ሓፍር ኣለኹ፣ ሓፍር ኣለኹ። ብሓቂ እሞ ትፈትውኒ ኣለኻ ቁሩብ ቁሩብ። ኣንታ እዚኣ ልቢ ከመይ ዳ ዕዳጋ ዳ ተቐይራ ዘላ? ኣብዚ ኸድካያ በቃ ድርቢ ድርቢ ድርቢ። ከመይ ዳ ኮይና ዘላ እዚኣ ፍቕሪ? እንታይ ደኣ እሞ ክንጽሊ ፍቕሪ ደኣ እሞ ክትፋቐር ኣለካ ምስ ዝኾነ ምስ ጓል እያ። ወላ ፍቕሪ ዘይደለኻ ብኸሶ ተኣትውሳ። ናይ ዳዕዋኻ ከዓ ሰሚዐ። መን ልቢ? ሪእና እንዲና። ኣበይ ማ? ትስብስብ ድርቢ ተብሎም ኣለኻ ኢሎም ከምዚኦም መንእሰያት። ኣድኒቐካ። ዋ ኣድኒቅ ዲኑ። 78 ዝምዘን ኩሽ ኣብ ጌርካ ኣብ ነብስኻ ክትወፅእ ሲ ፓወር ኣሎ። ኣምላኽ ይመስገን። ካበይ እዩ መፂኡ? ርእሰይ እኮ ተባዕታይ እኮ ኣይትርእሲ። ኣይ ትርእስስ ደሓን፣ ትርእስስ ደሓን እዩ። እንታይ ዳ? ጉዳይ ርእስስ ደሓን ንግደፎ። እንታይ ዳ ሓይሊ ብምንታይ ድመፅእ? ሓይሊ ደኣ ካብ ተገዲስካ ምብላዕ፣ ካብ ተገዲስካ ምስራሕ ስፖርቲ፣ ካብ ነብስኻ ምእላይ ኮይኑ ስማዓኒ ንዓይ። ወ ርእሲ እውን የድልዩ። ኣይ እሞ ሸላ ርእሲ ኢልና እሞ ካልእ ኣርእስቲ እንዲና ክንከፍት። እንታይ ከመይ ማለት እዩ? ርእሱ ደኣ ፐርፌክት። ሰብ ከይብለኒ ኣይትብል። ንዓኻ ዝስማዓካ ትገብር፣ ዝስማዓካ ትዛረብ፣ ስለ ሰብ ኢልካ ኣይትነብር። እምበርከስ ሰብ ኢልካሲ ካብ ብዙሕ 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 ነገራት ትሕከም። ዋ ከምኡ እንተድሊ ሽውሃት ይዓፀሉ ሕጎስ በቃ ሕጎስ። ናይ መን እያ ብላዕ? ኣነ እንዳተጨነቀ እኳ እየ ዝበልዕ። ዋይ ኣብ ብዙሓት ሰባት ሰሚዐ ኣለኹ። ተጨኒቐ ኢልካ ንገዛኻ ምሽ ከተፀናንዐን ገለ ኢልካ ምሽ ንገዛኻ ተምፀአን እሞ ሰብ ጣሕ ኣቢለን ኣብ ወፃ። ዝተጨነቐ ሰብ ይበልዕ ኣይበልዕን? ዋ ይበልዕ፣ ተጨነቐ ዘክ የብሎም። ኣይ ዝተጨነቐ ክበልዕ ኣይወሓጠለይን እዩ። ዝተጨነቐስ ክበኪ። ብኻ ፀላእኩ መን ደኣ ኣሎ፣ መን ደኣ ኣሎ? እስከ ቪድዮ ግበሩ፣ መን ደኣ ኣሎ? ኣትለቲ እስከ ፈትወኒ በላ። ግን መሓዛኺ ገለ ዳ ይህሉ ምሳኽን? በይንኻ ክትነብሪ ሓንቲ ገዛ በይንኻ። ዲኖ ጭንቀት ትገብረልኪ ክኸውን እሞ በይንኺ ደኣ። ኣይ ብስጋ እኮ እየ እምበር ብመንፈስ እኮ ምስ ካልእ እየ ዝነብር። መምስ ደቅስኪ ትሓልሚ ማለት? ኩሉ ግዜ ብመንፈስ እየ በቃ ኩሉ ግዜ ብልበይ። ኣነስ ከመይ ኣዝያ ፍቕሪ እዚኣ እኮ ጠፊኣትኒ። ሓላታ ትንፋእ በየና መፅያ እዛ ፍቕሪ? ከመይ ማለት? ንሱ ከዓ ከምዚ ፊልም ዝገብር እኳ ይስምዐና። ከምዚ ምሸለካ ከምዚ ኣብ ናይ ኤርትራ ምሸላ ፊልም ዝገብራ ከምዚ ሞዴል እኳ ክስ እውይ እውይ ኣታ ግደፍ። ናይ ብሓቂ እንታይ? ከምዚ ኢለ ዶ ክመፅእ ነዊሐ ወሲኾ ቁመት ገለሲ ከምዚ ኢለ ክመፅእ። ዲኑ ንዕንደ ሆላንድ ምፅእ ንባ ንዕት። ናብ መን? ናብ ሰጉል ክትመፂ። ሸላ ንስኻ ሹቕ እንተኾይንካ ኣነ ከዓ እቲ መፍትሒ እየ።